انت دا نهبتا ما سبات انت ايتو ميستور سكيتكم لكم حديتكم انت عايز بلوكم باسلوك عدل ويز نحن حدا زين فلطو مستر فورمولا اتملسي عدل ايكون لومي بزعباتي لمليونات سبات كاب دخلتنا بافتي كابتسوم مغراز كان بعوز غيرت مصحف كواقعك اذا مصحف زيا تينك اند جروريتش ودما حساب مو هفتم كونت بنابولين هيل سحبت كوينا اب 1997 عام تمرت دحري عوي قطوا بقولوا لو علامات حتما نابولين هيل نزا مصحف لعلي 10 عامات ملء نلعلي 500 زخونو كم بعل هنري فورد توماس اديسون اندريو كارنيجي زعمو زلعو تاسبات بمصنع نتنا حوار مستروم ابዛ مصحف اسفيرول اذا مصحف ابو كل نير يسمع باله ويدما سلف هيلب مصحف تفايل ايا تفلط نزا مصحف لومي كمرصا زخلل المغنيات بزحات سبات بزعبا ገንዘብ ጥራሕ تزارب سلس مسلمي ግን تحقي اذا مصحف فلوتو خارتا هيوت يا سبات ስለምንታይ ይወድቁ ስለምንታይ ይዕወቱ ዝብል ሕቶ بزدنقه መንገዲ ስለትምልስ ያ بزيكازي زمن زي سعرا تايملس كلاسيكال بمخانا كابتي شعو زنبره ولدون لعلي نزنا حز ولدو ازيات لمصحف كوينا سلازل قبواي اذا مصحف بزحات عبيتي نتو تازلوا خوينو وتم كندي ملختات جن ازم سبيو قطع حدا حسابات نغرات يوم زبلي ايت قندي ملخت اذا مصحف هابت زي جمر ابا امرو خايو زبلي دخاوي هافتا مخانكا وصي ناي تحاسو حسابي حدا سب بحقي قوت انت دليو مجمريا اتحاسو خير كم زلو يسحبرلنا ام مجمريا اتومرو ودي سب كحاسون كامنو زخل زكونه ነገር ክፍጽም ይፈልዩ እትሒስኩም ወዘለኹም እትሪኡ ወዘለኹም ዝኮነ ይኩን ነገር ኩሉ መጀመሪያ ሐሳብኩም ዝነበረ እዩ ዝገልጽ በተኻልአይ ቀንዲ ትሕስቶ እዛ መጽሐፍ ድማ ሓል ዘልበርተ ድሌት ያለኻ ናሃብቲ ወይ ድማ ናዓወት ምምናይ ጥራሕ እኹል ኣይኮነን ኩሉ ሰብ ሃብታም ክኸውን ደልዩ ነገር ግን ባዕውየ ውልቀ መላኽን ወይ ድማ ኦብሰሽን ኮይንካ ምላይ ማለት እዩ እቲ ሳልሳይን ቀንዲ መልእኽትን እዛ መጽሐፍ ድማ እምነት ማለት ነቲ ተሓስቦ ነገር ኩሉ ከምዝኻ ብሙሉእ ልብ ምቕባል ማለት እምነት ነቲ ኣብ ኣእምሮ ዘሎ ድሌት ናብ ጭቡጥ ነገር ንምቕያር ሓይሊ ይህበና ናፖሊዮን ሂል ፍርሒ ንእምነት ዘዳኸም ቀንዲ ጸላእ ምዃኑ እዩ ዝገልጽ እቲ ራብዓይን ቀንዲ መልእኽቲ እዛ መጽሓፍ ኢሉ ዝቐመጦ ድማ ርእሰ ተኣምኖ ወይ ድማ ግለ ኣስተያየት እዚ ማለት ንርእሰኻ ብተደጋጋሚ ብዛዕባ እቲ ትደልዮ ነገር ምዝራብን ንንኡስ ኣእምሮኻ ወይ ድማ ኮንሽስ ማይንድኻ ምእማን እዩ ዕላማኻ ብጽሑፍ ብምቕማጥ መዓልታዊ ንጎን ምሸትን ድምፅኻ ውፅኢኻ ብምንባብ ንእምሮኻ ክትእምኖ ትኽእል ኢኻ ይብለና እቲ ሓምሻይን ቀንዲ መልእኽቲ እዛ መጽሓፍን ፍልጠት ሓይሊ እዩ ዝብል ፍልጠት ሓይሊ እዩ ዝብል ባህላ በመጡን ጌጋ እዩ ዝብል ናፖሊዮን ፍልጠት ዝተወደበን ናብ መደብ ዝተቐየረን እንተዘይ ኮይኑ ብተፈጥሮ ሓይሊ ይብሉ ሕውትን ምዃን ኩሉ ነገር ክትፈልጥ ኣይትድለም ኣብቲ ትደልዮ ዓውዲ ፍሉይ ፍልጠት ጥራሕ ኣጥር እምበር ይዝብለና ናፖሊዮን ሻድሻይን ቀንዲ መልእኽቲ እዛ መጽሓፍ ድማ ዝተወደበ ትልሚ ያለኻ ድሌት ጥራሕ እኹል ኣይኮነን ነቲ ድሌት ናብ ተግባር ዝቕይርን ንጹርን ዝተወደበ ትልምን የድሊ ትልምኻ እንተፈሽሉ ዕላማኻ ይትቕይር ነቲ ትልሚ ወይ ድማ ፕላንካ ግን ሪቪው ጎሮ ወይ ድማ ቀይሮ እቲ ሻውዓይን ቀንዲ መልእኽትን እዛ መጽሓፍ ድማ ጽንዓት ወይ ድማ ፐርሲስተንስ ብሊ መብዛሕትኦም ሰባት ዝወድቁ ገና ፈላማይ ዕንቅፋት ምስ ኣጋጠሞም ኢዶም ስለ ዝህቡ ናይ ቲንክ ኤንድ ግሮው ሪች ቀንዲ ምስጢር ግና ዘይምሕላል ወይ ድማ ጽንዓት ንዕላማኻ ከም ኦክሲጅን ንህይወት እቲ ሻምናይን ቀንዲ መልእኽትን እዛ መጽሓፍ ድማ ጉጅለ ኣእምሮ ወይ ድማ ማስተር ማይንድ ወይ ድማ ተሓቢርካ ምስራሕን ዝብል ዝኾነ ሰብ በይኑ ዓብይ ነገር ክሰርሕ ይኽእልን እዩ ማስተር ማይንድ ማለት ተማሳሊ ዕላማ ራእይ ዘለዎም ሰባት ብሓባር ኮይኖም ምምኻርን ምስራሕን ማለት ስለዚ ካብ ናትካ ዝበለጸ ፍልጠት ዘለዎም ሰባት ኣብ ዙርያኻ ክህልው ግበር እቲ ደራሲ ዝፈጥሮ ዓለም ናፖሊዮን ሂል ኣብዛ መጽሓፍ ዝፈጥሮ ዓለም ኩሉ ዝካኣሉ ዓለም ኣብ ወቅቲ እዛ መጽሓፍ ክትኣትውን ከለኹም ድኽነት ፍርሒ ተስፋ ምቑራጽ ዝበሃል ቦታ የብሎም እቲ ደራሲ ወዲ ሰብ ዕድሉ ባዕሉ ክውስን ከም ዝኽእልን ሓይሊ ናይ ኣእምሮና ደረት ከም ዘይብሉን ይዘምነና ንኣንባቢ
ካብቲ ዘለዎ ናይ ተበዳላይነት ወይ ድማ ቪክቲም ሜንታሊቲ መንፈስ አውሲኡ ናብ ፈጣሪ ዕድል ወይ ድማ ክሬተር ኦፍ ዴስቲኒ ዓለም ዝወስዶ ብጠቕላላ ቲንክ ኤንድ ግሮው ሪች ሓንቲ ግዜ ተነይባት ተቐመጥ መጽሓፍ ኣይኮነትን ከም ሞከስ መጽሓፍ መሊስካ መላሊስካ ክትልበብ ዘለዋ ኣብ ናብራኹም ለውጢ ክተምፁ ኣብ ካብቲ ዘለኹም ደረጃ ክትሰጋገሩ ወይ ድማ ናተሓስባኹም ክትቀይሩ እንተደሊኹም እዛ መጽሓፍ ግድን ክተንብዋ ምክረኩም ንዓይ ንባዕለይ ኣብ ህይወተይ ዓብይ ለውጢ ዝፈጠረትለይ መጽሓፍ እያ እዚ ነዛ ድንቂ መጽሓፍ ዝገበርኩ ሓፂር ሃሳስ ወይ ድማ ረቢው ነዚ ይመስል ነይሩ ንስኹም ነዛ መጽሓፍ አንቢብኩማ ትፈልጡ ዶ እንታንቢብኩማ ካብቶም 13 መትከላታይ ናይ ትፈትዎ ኣብኩም መጽሓፍለይ ነዚ ሪቪው ወይ ድማ ነዛ መጽሓፍ እንተፈቲኹማ ላይክ ሼር ሰብስክራይብ ብምግባር ኣይተወስዑ ኣብ ዝቕፅል ብኻሊ መጽሓፍ ክሳዕ ንራኸብ ሰላም ቤተሰብ